ሰላም ኣምላኽ ንዓኹም ይኹን ተመልከተይ ኣብዚ ቪድዮ እዚ ብቋንቋ ትግርኛ ኢሜል ኣድራሻ እንታይ ምዃኑን ከመይ ከም ዝኽፈትን ከመይ ክንጥቀመሉ ከም ንኽእልን ከሪአኩም እየ። ክሳዕ መጨረሻ ትከታተሉኒ ኣለዎ። እዛ ቪድዮ ብዋናነት ንመን ትምልከት? ኢሜል ኣድራሻ ኣይብለይን፣ ንምንታይ ከም ትጥቀም ኣይፈልጦን። እንደውም ካሓስቦ ከለኹ ኣብ 21 ክፍለ ዘመን ኢሜል ኣድራሻ ዘይብሉ ሰብ በይነይ ተመሲሉ ዝስምዓኒ ትብሉ ደቂ ዓደይ እዚ ቪድዮ ንዓኹም እዩ። ምክንያቱ ኣብ ሓፂር ሰዓት እዛ ቪድዮ ብምክታልን ኣብ ውሽጣ ዘሎ ተግባር ብምርኣይን ብምልምማድን በዓል ኢሜል ኣድራሻ ገብረኩም እየ። ብተወሳኺ ድማ ስለ ኢሜል ኣድራሻ ንእሽተይ ፍልጠት ዘለዎን ዋላ ኢሜል ኣድራሻ ከፊቱ እናተጠቐመ ዝርከብን ሰብ ካብዚ ቪድዮ እዚ ተጠቃሚ ክኸውን ይኽእል እዩ። ኢሜል ኣድራሻ እንታይ ማለት እዩ? ኢሜል ኣድራሻ ወይ ኢሜል ኣድሬስ ኤሌክትሮኒክ ማይል ማለት ኢንተርኔት ብምጥቃም ዝተፈላለዩ መልእኽትታት ከም ናይ ጽሑፍ፣ ፎቶ ወይ ቪድዮ ወዘተ ንምልኣኽን ንምቕባልን ዝጠቕመና ውፅኢት ቴክኖሎጂ እዩ። ኢሜል ኣድራሻ ዋላ እኳ ደኣ ብዙሕ ወሰንቲ ኣፈላላይ ኣለዎ እምበር ምስ ባህላዊ ሜይል ወይ ድማ ፖስታ ተመሳሳሊ እዩ። ዋና ዋና ጥቕምታት ኢሜል ኣድሬስ መልእኽቲ ንምልኣኽን ንምቕባልን ዌብ ሰርቪስ ኣክሰስ ንምግባር፣ እዚ ማለት ናብ ዝኾነ ይኹን ዌብሳይት ሳይን ኣፕ ንምግባር ከም ፌስቡክ ኣድራሻ ንምኽፋት፣ ትዊተር ኣካውንት ንምኽፋት፣ ካብ ኣማዞን ዌብሳይት ዕዳጋ ንምፍፃምን ብኣጠቃላሊ ናይ ባዕልና ኣድራሻ ብምኽፋት ሰባት ንዓና ዝፈልጥሉ ናይ ባዕልና ኣድራሻ ምህላውን ምስ ደለናዮም ሰባት ንምርኻብን ንኽእል ማለት እዩ። ኢሜል ኣድራሻ ንክንከፍት ብመጀመርያ ዘድልዩና ነገራት ብቐዳምነት ኢንተርኔት ኮኔክሽን ክህልወና እኒሆ። ሞባይልና ክንከፍቶ ንኽእል ኢና። ብኮምፒተር፣ ኣብ ላፕቶፕ፣ ኣብ ዲስክቶፕ ኮምፒተር ክንከፍት ንኽእል ኢና። ኢንወይስ ግን ኢንተርኔት ኮኔክሽን ክህልወና እኒሆ። ብቐፃልነት ዌብ ብሮውዘር ወይ ከዓ ብሮውዘር ኣፕሊኬሽን ኢንተርኔት ብሮውዝ ንምግባር ንጥቀመሉ ኣፕሊኬሽን ክህልወና እኒሆ። ኣነ ኣጋጣሚ ዊንዶው ቴን ዝጥቀም ማይክሮሶፍት ኤጅ ተጠቒመ ከሪአኩም ማለት ማይክሮሶፍት ኤጅ ታስክ ባር ያሎ እዚ ናይ መጀመርያ ናይ ማይክሮሶፍት ኤጅ ሆም ፔጅ እዩ። ኣነ ዝደሊ ኣጋጣሚ ሕጂ ብጂሜል ዌብሳይት ከሪአኩም ጂሜል ኣካውንት ኢና ክሬት ክንገብር። ኣብዚ ዩኣርኤል ኣድሬስ www.gmail.com ዝብል ክሊክ ዝብል ንፅሕፍ ሞኒ ኣብ ኪቦርድና ኢንተር ዝብል ኪ ፕረስ ንገብር ማለት እዩ። ዳውንሎድ ይገብር ኣሎ ናብቲ ጂሜል ኣካውንት ሰርቪስ ዝበና ቦታ ኣምፂእና ኣሎ ማለት እዩ። ኣብዚ ክልተ ነገራት ክንገብር ንኽእል ኢና። ሳይን ኢን ዝብል ኣሎ፣ ኣብዚ ኢሜል ፎን ዝብል ኣሎ። ኣብዚ ቦክስ እዚ ቅድሚ ሕጂ ጂሜል ኣካውንት እንድሕር ነይሩና ዝተለኣኸና ሜሴጅ ንክንርኢ ወይም ድማ ሜሴጅ ክንልእኽ እንተደሊና ብቻ ኢና ብዙ ክንኣቱ ንኽእል። ሓድሽ ኣካውንት ክሬት ንክንገብር ግን እንታይ ኢና ንገብር? ክሬት ኣካውንት ዝብል ሊንክ ኒየብዚ ኣብዚ ክሊክ ንገብር ማለት እዩ። ፎር ማይ ሰልፍ ቱ ማነጅ ማይ ቢዝነስ ዝብል ኣሎ። ኦልሬዲ ንባዕልኹም ንግልኹም ትጥቀምሉ እንተኮይኑ ፎር ማይ ሰልፍ ንስራሕኹም ሓደሓደ ስራሕቲ ማነጅ ትገብሉ እንተኮይኑ ግን ቱ ማነጅ ማይ ቢዝነስ ዝብልኒ ማለት እዩ። ሕጂ ፎር ማይ ሰልፍ ብዝብል ሊንክ እየ ዘርእየኩም። ብምቕፃል ኣብዚ ጂሜል ሰርቪስ ወይ ከዓ ጂሜል ኣካውንት ንክንከፍት ጂሜል ካምፓኒ ዝፎርም እዚ ክንመልእ ሂውና እኒአ ማለት እዩ። ኣብዚ ፈርስት ኔም ዝብል ለምሳሌ ኣነ ፓውል ፈርስት ኔም፣ ብምቕፃል ሙሉ ዩዘር ኔም ማለት ፈርስት ኔም ስምኩም እዩ፣ ላስት ኔም ስመቦኹም እዩ። ዩዘር ኔምኩም ታ ኢሜል ኣድራሻኹም እያ፣ ታ ኢሜል ኣድራሻኹም። ለምሳሌ ኢሜል ኣድራሻ ሃበ ንክህልወኩም ከለሰ ፈርስት ኔምኩም ኣይትውዎን፣ ላስት ኔምኩም ኣይትውዎን። ኢሜል ኣድራሻ ታብዚ ኣትመልእዋ ነገር እያ ማለት እዩ። ኣጋጣሚ ሕጂ ባዕሉ ይብን ኣሎ፣ ግን ባዕልኩም ደስ በለኩም ክትጥቀሙ ትኽእሉ እዮም። ለምሳሌ ፓውል ሙሉ ክገብሮ እንተደሊ ዘስታውስዎ ነገር ክትርስዕዎ ዘይብልኩም ነገር እም ክፅሕፍ ዘለኩም እዚ ኣብዚ ፓስዋርድ ዝብል ኣሎ። ፓስዋርድ ደስ በለኩም ክትገብሩ ትኽእሉ እዮም። እንታይ ማለት ፓስዋርድ? ልክ ገዛና ከፊትና ስኺና ከይቀለፍናዮ ከምዘይንኸይድ እዚ እውን ናይ በይንና ኣድሬስ ስለዝኾነ ቁልፊ በይንና ንፈልጦ ምስጢራዊ ቁልፊ ናብቲ ኢሜል ኣድራሻና እናኣተወሉ ምስጢራዊ ቁልፊ እዩ። ኣስዋይ ፓስዋርደይ ክእትየ እዚ
እዚ ፓስወርድ ዝለት የለው ኮንፊርም ዝብል ዘሎ ዝብዚያ ፓስወርድ ዝለተዋ ብተረ ደጊመን ኣብዚ ኣኽእቷኒ እኒ ማለት እዩ ንምንታይ እዚ ዝጠቕመኒ ዝተጋጊ ክልተ ማለት ኣብዚ ክፅሕፍ ከለኹ ትናተይ ፓስወርድ ሕጂ ብኣፈይ ብውሽጠይ ዝሓስዎን ኣብ ኪቦርድ ዝፅሕፎን ዝተፈላለየ ክኾን ስለ ዝኽእል ትኽክል ሓሲቦ ዝፅሕፎ ምህላ ወይ ኮንፊርም ብዝብል ማዓዘይ ዘረጋግፅ ትኽክል ምዃኖ ኣብዚ ነብዚ ንፅሓፍዎ ኔክስት ንሰልክዎ ማች እንድሕር ገይሩ ክልት እዩ ማች ኔክስት ክብለለ እዩ ከዚ ኮይኑ ግን ማች ኣይገበረን ክብለኒ ለምሳሌ ሓደ ነገር ክዝኽእል እየ ክሪኩም ምእንቲ ማለት እዩ ኔክስት ክብሎ እየ እንታይ ኢሉኒ ዚስ ፓስዋርድ ዲድንት ማች ኤኬ ትራይ ኤኬን ዝብል ኣሎ ፓስዋርድ እዚ ማች ኣይገበረ እዩ ታዚያ ፅሓፍካ እዚያ ፅሓፍካ ተጋጊኻ ኢካ ኢሎኒ ኣሎ ማለት እዩ ሕጂ ኔክስት ክብሎ እየ ኦልሬዲ ሎድ ይገብረኒ ኢሎ እንታይ ኢሉኒ ዩዘርኔም እዚ ቴክን ተገይር ዚስ ዛት ዩዘርኔም እዩ ቴክን ትራይ ኣናዘር ዩዘርኔም እዚ ፓውል ሙሉ ዝብል ካልእ ሰብ ስለ ዝጥቀመሉ ካልእ ተጠቃሚ ኣማራጫት ይውን ኣለው እዚ ንሕጂ ትበዕሉ ፕሮቫይድ ዝገበረለይ ኣማራጭ ክጥቀሚ ሙሉ ፓውል 9 ኣት ጂሜል ዶት ኮም እዚ ኢሜል ኣድሬሰይ ሕጂ ክሬት ዝገብሮ ዘለኹ ኔክስት ፓስዋርድ ሴፍ ገብሮ ዶ ይብል ኣሎ ናይ ባዕልኩም ኮምፒተር ትኮይኑ ሴፍ ትገብሮ ተፈለዮም ተደልዮም ድማ ምክንያቱ ሴፍ ተገይርኩም ኣብ ካልእ ኮምፒተር ካልእ ሰብ ክትቀመልኩም ኔቨር ትብልዎ ትኽእልኢኹም ማለት እዩ ኣብዚ ፎን ናምበር ኣገዳሲ እዩ ብዘይ ንሱ ኣየስራሐኩምን ኣስዋይ ፎን ናምበር ተእትው እኒኤኩ ሪከቨር ኢሜል ኣድሬስ እንታይ ማለት እዩ ፓስዋርድ ክትርስዕዎ ትኽእል ኢኹም ሓደ ሓደ ኣገዳሲ ዝኾነ መልእኽትታት ጂሜል ዝልእኸልኩም ቅድሚ ሕዚ ዝነበረኩም ኣድሬስ እንተሃልዩ ኦፕሽናል ኦፍኮርስ እዚ ኦፕሽናል ዝብል ኣሎ እዚ ትሪወታ ኣለኹም ኦፕሽናል ማለት ተፃሓፍናይን ተዘይፃሓፍናይ ምንም ችግር የብሉ ተንፅሕፎ ግን ጥቕመ ኣለዎ ኦፍኮርስ ዘን ዝተወለድኩሉ ዝተወለድካሉ መንዝ ዝብል ኣሉ ለምሳሌ መይለ የለኹም ኦር ጀንዋሪ ጥሪ 01 19 97 ጀንደር ሜል ፊሜል ራዘር ኖት ሳይ ካስተም ዝብል ኣሎ ሜል ኢለ የለኹም ፆታ ማለት እዩ ኔክስት ኣብዚ ቨሪፋይ ዩር ፎን ናምበር እዚ ፎን ናምበር እዚ ናይ ካብ ምዃኑ ቨሪፋይ ግበር ቸክ ግበር ኢሉና ኣሎ ብምንታይ ና ቸክ ንገብር ናብታ ስልክ እዚኣ ኮድ ክልእ ከልና እዩ ጂሜል ኣካውንት ማ ጂሜል ዌብሳይት ኦረዲ ሴንድ ግበረለ ኢሉ የሎ ዳስዋይ በዓል 6 ድጅት ሜሴጅ ክመፀኒ እዩ ካብ ሞባይለይ ክፅሕፎ እኒአኒ ማለት እዩ ሓደ ሓደ ግዜ ሜሴጅ ዘይክመፅእ ይኽእል እዩ ኢቨን ብሜሴጅ ንኣኸል ልኢልኩሞ ዘይክመፅእ ዝኽእል ኮል ኢንስቴድ ዝብል ኣሉ ክድውል ብምድዋል ክከብል ይኽእል እዩ ማለት እዩ እዚ ፅበአ ዘለኹ ናይ ስልክ ጥሪ ኦኬ ደዊሉ ለሎ ኣልዒለዮ ሕጂ ስፒከር የ ገይረዮ ዘለኹ ክምሰም ኦረዲ ብስልኪ ተደውሉኒ ተነጊሩኒ ኣሎ ቨሪፋይ ክብሎ እየ ስልኪ ዝናተይ ምዃኑ ኣረጋግፅ ኣለኹ ማለት እዩ ኦረዲ ስኪፕ ክትብልዎ ትኽእል ኢኹም እዚ ዛን እዚኣ ስላይድ ብስክሮል ብናይ ማውስ ስክሮል ንታሕቲ ጉድ ተቢልኹም ኣይ ኣግሪ ዝብል በተን ክሊክ ትገብሩ ማለት እዩ ሕጂ ብዝተሳክዐ መንገዲ ኢሜል ኣካውንትና ክሬት ጌርና ኣለና ኢሜል ኣካውንት ድሕሪ ምፍጣር እንታይ ዝፅበየና መልእኽቲ ከመይ ከም ዝለኣኽ ከመይ ዝተለኣኸ መልእኽቲ ከዓ ከም ንርኢ ክርእኩም ማለት እዩ ዌልካም ኢልና ኣሎ ኢሜል ባይ ጎግል ካብ ጎግል ዝመፀ ሜሴጅ እዩ ኳ ዳሕና መፃኹም ዝብል እንትን ኦኬ ንበሎ እዚ ዲፎልት እዚ ይመስል ያ ገፅታ ማለት እዩ ኣዘሎ ዩዘርኔም ኩ ሙሉ ፓወል 9 ኣ ጂሜል ዶትኮም ኢንቦክስ ኣሎ ልክ ኣብ ሞባይልኩም ኤስኤምኤስ ዝለኣኽ ከለኹም ዘለዉ ፎልደራት ኣብ ዘለዉ ኢንቦክስ ስታርት ስኑዝ ሴንት ድራፍት ኢንሞር
انا وانا نتحج زاري اكم تاين تاين انبوكس انبوكس تاين مالتي استلع اخ ميساج نرغ واللي بوتاي جي من استلع اخ ميساج لان اوف كورس استار دما استلع اخ ميساج جن دما امبورتانت تلو ميساج استار انتنا لو كليك تقورو تسار مو ورد نازي فولدر زي عاد زخوون مالتي سنت زلع اخم ميساج از فولدر زي سيف زخوون درافت كتلوخو ويلكم ازاغاجي همو نغير جنزي لاخكمو سيف زهونو لبوتاي لمثاليو زي حدث ميسج كلخ يدلي حدث ميسج نملاخت ازغبر كومبوزبل باتن ويخا بلاس تلالازيا نيو ميسج مالتي ازي ميسج ليلو زان تو نامنهم كتلوخو لمثالي مولو غبريدان شعات السمانين ات جيميل نو at yahoo.com account z now zikhil khimat subject tay malet subject night tunlu kho message wana hasab rusu lika zona mamelkecha ham tsahfin kelena waninu khamnebil malati ta wana tafta waninu tun tsahfa night kulla tsahfa tsahf wana hasab zaso subject malet nsi nimsali salam tay khil khawzi subject greeting Hi, this is Moru. How are you? Radu ba'alim t'il lila tap t'agira t'il l'khali. Awzi, b'to sakhari akub z'dalli aftana ima jammariya email address define kin gabbirin kallina email address ma'lid mal akhti nima qabbal nima l'akhm t'qom o l'khnu l'kallina ammal akhti ta'in ta'il lanirna s'uhuf harri lanirna فوتو فيديو منام كنلخ نخلنا لنا نيرنا فوتو فيديو بنت عينان نلخ ازي اتاتش فايل تلل ازي ازي اكليك نغبرمو فوتو فايل اني فايل مايكروسوفت وورد فايل اكسل فايل باوربوينت فايل اني فايل اتاتش نغبر نخلنا بلس دما اني فيديو اني بيكتشر فيديو اوف كورس ناو هنا ليميتيشن الو مثلا اذا فيديو زي اتاتش غبر دالي افت ميسج again software even kul akhi khale avast software zello avast software attach goro delinas again kale video any video attach migari khale what's computer the video lens attach zdelakhumo aynet content attach goro zello naft zello wose lik aposta بالاو بوستا مالتي ملخت صحيفنا قرشي اوشطفت بوستات يناخن لقف من نغال ازو نافت مالختنا استفلالو دوكومنتس استفلالو فايلات استفلالو فيديوتات سئلتات اتاتش كنغبر نخلينا مالتي زن سندينا نولو ميسج سنت ملخت مصي ليله اورد لي غيلو كم تلاخ بمتا يدرغاكيتان سنت ازاتي سنت فولدر زلاخكو ميسج اسلازه زله ازي كليك يرم تاكم زل اخونو على الخري خلي مالتي بمقصال ميسجي مثل اخو وي قال تلا اخن ميسج مثل اخو سخيله براوزري كلوز غير خدي بلي بتلي ا انترنت كافي كيدنا نتقمتو هنا الغزانا انترنت تزي حالينا انا عندنا كمبيوتر نتقم تزي حالينا تاينا نغبر زلنا بسرعه لوغ اوت نحن زلنا لك غزا قلت نحن منوص كا ايميل نون log out ina hal san khay tqamalu sign out sibil button allow click niqabar malati already leave okay wotinalna kale gize now email e kaat dere chris gorko email allenu gmail www.gmail.com chris gorko حدش ايميل لنا حج خمزرا اخمو قال كريت قبل مغبار يدلني حج تاعك قبل زلنا حج ساين ان قبل زلنا ذن مولو باول
ناين اب جيميل وش سرت له نيكست اللي سيل صرح لي خلي نغيرن ات جيميل دوت كوم زي ايميل اكاونتي باسورد ثان نيكست له خلوه بقطتا نا ايميل اكاونتي يتون معناتي زي نغيركمي مايكروسوفت ايج وخان خاله مانيوم براوزر سيف خغول الكار باسورد اكاونت خاص سيف ديو يلنا يقول جيزي نبعنا بيننا تقمو كمبيوتر تقون سيف مبولا نغنا ازي خوينو نيفرينا نقول ونياتو باسورد سيف سلاصو دان دغنا حجي نا ايميل اكاونت تي نقول معناتي يغني لي سلاص ተመልከተይ ከመጨረሻ ስለተከታተልኩ ያግኔለይ ሰብስክራይብ ላይክ ሼር ግበሩ ልትፈልጡ ማዕረክቱም ሐብሩሎ ክሰራልኩም ትደልዩም ትምርቲ ንገሩኒ ሐብሩለይ አበረታቱን ካሎት ግዴታ ተዩን ራአዩ ሰላም ኩኑ ክብረት ያበለይ